سلام تخطاتلتنا الشانل كما يكنيكم كما يتخونوا السنة كتكونوا ناوترو من يوتيو أمبار كمتي وتروز قبرو زلخو نتي أب كبابينا أب زوريانا أب أفريكا أب كالا عالم زكاية زلو زينا بفلوين عنا زقد سنة عنا نيرتراوين مسناي تنتنو حيزلكم قريبا لغو أبزلو من ريو مچم كابتمالي جميرو نقول حتانا ملو قرن أفريكا صحيب زقني بحفشاني ناي أفريكا ناي عالمون وين كنبلو نخل تي وعلا ناي سعود عرب مس أفريكا سعودي أفريكا سميت زبل مالتيو سو أبو دما منالبات تي ناي كتباو شركنتو انتاي كم زمثل نيشتي كنسم عينا سعود عرب تاي مدباوتي هلا تكند قدايو جن تي أبتحر مجارج جاز قبل زنبرة بوليتيكاوي ويكاتي ناي إيرتراني إثيوبيان أبقمد بمتاو كل يوم تم راح تاو تساتفهم سلزنبرو بزعبوز ملكات قدايو ممكن رينا كالي كونتات أبي أبو زرايو بحري بستفل عليه من قد كرينا هب كالوت ناي زوباوين تعذبت زمتو زولو كابت زوباوين نعنا رانا كدينا سلزي استفل عليه حبريتا كبي أبزي أغلى غيركم تسميكم دما أقداسي حبريتان تعزبتن كنوسد نخليبل لايك جبرو سبورت جبرو بحدا خن كودينا مجمرياس كبزا حصر زبلت ريبورت كنجمر اتي شركنا تايكم زي مثلا زنبري قال كابت زرباو تزرباو نشتي كنرخم فتنينا بزح كوان سلازغونه كن نشتي عبيت متزلو وطواوي تقداسنت اتفلمو على اتا بندادي هافتام زخونت نقسنت ابتا ببهرياو ጸጋታት ዝተዓደለት አህጉር አፍሪካ ዘለዋ ተገዳስነትን ረብሓታትን ዝእምትዩ ኣብዚ ቀረቡ ዓመታት ቁጠባዊ ምትእስሳር ስዑድ ዓረብን አፍሪካን ንዓበይ ክመጽእ ምጽንሑ ጸብጻባት ይሕብሩ ኣመንጎ እታ ሃገርን አፍሪካን ዘሎ ንግዳዊ ልውውጥ ልዕሊ 18 ቢልዮን ዶላር ዝግመት ምዃኑ ትካል ፕረስ ስዑድ ዓረብ ይጠቅስ ካብዚ እቲ ልዕሊ 13 ቢልዮን ብሰደድ ናብ አፍሪካ ዝኣተወ ክኸውን ከሎ ሃገራት አፍሪካ ድማ 15 ቢልዮን ዶላር ዝግመት ፍርያት ናብታ ንግስነት ሰዲደን سعودي كم حاتين بلاستيك استفلاليو بحرياون زي بحرياون كماماتن زمناو دخوعن زبلو نقداو فريات تسدد هجرات افريكا بوغنن كوبر سرحات حاتين فروتاتات بون قوصلي شاهن كماماتن زركبون فرياتن ناب سجر قيح بحري يلخا أستاذ حمزة زخونة كوبانياتات سعود عربون أب أفريكا أب ساعات مجبن مستتاتن أب نقداون فاينانساون أجلجلوتات توافيرن كم زلوا يجلس أب زحلف 10 عامات نقسنت سعود عرب أب أفريكا زكايد توفري لعلي 10 بليون دولار يجمد أتا أول هجرات وجل 10 زخونة نقسنت من قدي تنقط تبعو معوال عالم نمدن فعز قومه متخخاب بلا من 38 زد خيا هجرات أفريكا لعلي 5 بليون دولار زجمت عدا كيك على لنا كم زجبرت تجلس أتا قط تبعه درجة ملو بملو أبين دادس تمركز نقسنت أبز أربع عمتات كالوت منشتات آتاون مسفحن وفرين مسحابن استفلاليو كتباون محبراون لو تات كتجبر ترى الله بزمن سر أبتا قلطف كتباو عبيتر زلان بزلوا بز حزبي عبي عداغاز خونتن ببهارياو ጸጋታት ዝመልእትን አህጉር አፍሪካ ከተቋምት ምጅማራ ዝገርም ኣይኮነን ቻይና ጃፓን አሜሪካ ሕብረት ኤውሮፓ ህንድን ሩሲያን ተመሳሳሉ ዓላታት መራሕቲ አፍሪካ ብምውዳብ ምስ አፍሪካ ዘለዎም ምትእስሳራትን ምሕዝነታትን ንምድንፋዕ ዳምዳም ክብሉ ጸኒሖም እዮም بمنجد زي أب رياض زجابة وعلى سعود أفريقيا نتيب عالم درجة زكاية أفريقيا زلوا سجان وشتاع عقمتات كتكم زخ السعرتات كتحيل كم تدلي سعودي كليس الله لتانك سنة أب هجرات أفريقيا بزلوا وتهوس الواز فترة وفرتاتن لمعاتها بروجكتاتن كتباون محبراون باللجاتات مستن هجرات كتدقاق في زلوا تسفى أمي تلا مستن كم زنريو زلنا التكونتات نخل وجن بخل وجن شركنتن مخسبن كم تزخل كونتات مهانو مجنزابية دلي زدما نجار زلي كونن تتكاتك كم مخانن سعود عرب دما كابتن ينو حوان زنبرا قطباوي ناي قطبات عزبت زنبرا لو تاخد جبرز دليت يعتمثل بزوان زي diversification economy يعتزعر زلا which is absolutely acceptable بفلاي دما تناب زوريا زلا هجرات كابزناي سعود عرب aggressively invest تجبرن قطبان كتقيرن تحسبو زلا من البات بزحات خصبان كتكمان كم زلا so تي وعلا أب حدا أزيا قداس بوتايو تعلم ما نكو طبعون بوليتيكاون صتاون شركنت بزبليو تغيرو زلو سلازي تبدا تكرناتا ابكو طباي نيرو حجتي نقوس ناي السعوديه كزارب كولونيشتي كنسمعينا كابو حلف عبيلنا دما قال كابت زرباتات نايتوم مرحتي كنسمع كنفتنينا ناي اثيوبيا نشتي تزاريب نيرو ناي رواندا ونكلهم سمع كنان نشتي كنسمعينا let's start with this one now. Allah, Excellencies, distinguished audience, peace be unto you.
On behalf of the custodian of the two holy mosques, King Salman bin Abdulaziz Al Saud, I'm delighted to welcome you and convey his wishes for the success of the first Saudi African summit. The Kingdom of Saudi Arabia and the African countries are keen on strengthening cooperation to entrench security and peace in our region and the entire world. While we condemn the military aggressions and targeting civilians in the Gaza Strip and the Israeli occupation forces' continued violations of international humanitarian law, we stress the necessity to stop this war and this forced displacement and create the conditions to restore. So نشتي كونتكست كبكم أبزي حدا أتي وعلا زجبرلو زلو أب أزيو فلوي جزيو سدما مع كلاي مبراق ويكات ميدل إيست زبحال بتكوينات أب مونجو إسرائيل مونجو كاتوليت خلنا إسرائيل أب غازا تجبر زلا دبدابينا خنو بلا نخل مغنياتو تي جبر مالسي كاب حماس متس نقول لها جراد دسك سلزي كونه بتقوين بتجن هجرات عرب بفلا يدما كم بعد سعودية زع مسلا أب نايكو طبعا عبي أتوكرو جيران كنكسا قصاص فتنا زنبرا أمونغو أبكرانا من قد تتحيزن كم زلو حجي مخنياتو بتحدى مس إسرائيل زمدنا كتحدث في التنيرة بتحدى ما إسرائيل تقبرو زلا إي سبعة وتكبر اللي فلسطينيين دما مستمت كلاتنا توم كخيدا يكلنيو من البات تنوغوسن تنوغساو مرحنتن أقوى دحان زخونة مرقص يزالو يمثل انتلو اتهزبا وش تعفين سلو زلو مبر زخونة هزبناي أسلاماوي تاقر كم سعودية زا مسألة أزيو طبق زخونة زمدنان مدنقاطن مس حزب فلسطين كم زلو زردو غير كاوسدو أب سعودية تراي زلو قداي كا يكونن أب قبص تخيتكا توم مراحتي مس إسرائيل ولا غزلق قبلو خلو توم حزبقن بوشتي أزيوم ترير سمعيت أب قون فلسطين كم زلوهم يخاطري سلازي أب كمزو كنتات كم ناي نقول سعودية بتتقاقا من نوريو زلنا نسرائيل يخوننا له نتتقبرو زلا سقمتون يخوننا له بتخين بتجن كرير مرجتي أنت على إسرائيل كوستاي كعلنا له الزدما بتهجرات ناي هجرات عرب في الليل ما بفلسطينيين بازيو بعلوتا زرقوا عزلوا كنتاتيو نسرائيل زخونة سقط قبرو زي ما خالو بتخكل جن أنت عينو سقط قبرو خلون كعلى حتى مغنياتو أمريكان ملو أوروبا أنا بقولنا تسلي فاز إسرائيل هجرات عرب من البات more diplomatic ويكا economic pressure كقبرو يقولون يروم كاوت هيجن من البعض يدوم ونحصير كون خليو نقدر فنسو أب كم زو كنتاتيو تيك عند أخيبات حسيب زنبرة هجرات عرب مسافريك عن خرا خبايت مدام نيروجن مستزولو كنتات هجرات عرب أي تعملناني سلز بلد أرجع سعودية بينا أن كنتات نبينا خد جبرو والسينا مالتيو سلزي تي سعودية عبي investment بأفريقيا خد جبر نخلت يو دما نسا كابتناتنا يندادو وزاي أب كالوت investment قد جبرنا بنت أب حرشاديو أب كال نجارات أب عدنا ديو معناته تندادنا تكون داخليو أب كال عينتنا عدنا تكالات ماشينات جيراك صرفتينا جن corporation سلت هنزلا تقطبات diversified كوني خليو أو اشتهجر بزح investment قد جبر projects حيزالا أب دقد ما كالوت هجرات بفلايد مانا بأفريقيا زرما سعودية بينات كبرية لان عبيتينا حيل لنا عاقمل لنا زبلا كلن تركو فتينا نيرا روسيا تقبر الله تشاينا تقبر الله جابان تقبر الله أوروبا كم يقبر له أمريكا هب كلام كم تقبر نيرا سلزي وطبعا للنزبل أفريقيا نمحاز قبروي there is no problem كم عينت وعلام بقبار دمات سجموني يبلون نشتي من اسمعيو تحريو أبتنتنا نايت بوليتيكا قدايك كيدنا stability and achieve peace. The Kingdom and the African countries support all efforts aiming for achieving security and stability. In this context, we welcome the resumption of talks in Jeddah between the representatives of the two sides of the crisis in the Republic of Sudan. We hope that dialogue will be the foundation to preserve the Republic of Sudan's unity and its security and its capabilities. Excellencies, the Kingdom of Saudi Arabia provided more than $45 billion to support development and humanitarian projects. And in 54 African countries, also King Salman Humanitarian Aid and Relief Center provided more than $450 million in 46 African countries. In the Kingdom, we are determined to develop cooperation and partnership relations with African countries and enhance the fields of trade and integration. With this in mind, we are pleased to announce the launching of the development initiative of the custodian of the two holy mosques in Africa through the inauguration of development projects and programs with an amount that exceeds $1 billion for 10 years. We also سعود عرب أب هجرات أفريقيا بزحين بس هم تجبر أيوه جلس أنيهو كم دما أب زت تاو كنتات ناي سلام رجعتن أب كونتيننت أب أفريقيا نكلون بزح كم نسعر حركة بتستقصد ما أب قداي ناي السودان كنتات ناي السودان كشم قلوب بزح تبقى صوتات يوزدهم زلوا يزر زلوا جن again حدا معلبيك الجبرك زي مخالو هجرات عرب ناي بحكي الدخومات مخانا I'm really sorry to say this but بتدقاقام زبلي حقرات عرب شقرون بعلوم كفتك بأفريقيا أصبقهم دم دحشو أصبقهم يمزحشو كابانا جن
ብጣዕሚ እዮም ድኹማት ጉዳይ ናይ ዓረቦም እውን ባዕሎም ክፈትሑ ዘይክእሉ እዮም ንሳቶም እውን ካብ ኣፍሪካ ዝሕሹ እምበር ብዙሕ ብኮታት ዘለዎም እዮም ምክንያቱ ትማሊ ሓንቲ ሃገር ዓረብ ትበሃል ዝነበረት ሱዳን ከምዚ ኢላ ገማዕማዕ ኢላ ናብ ከምዚ ክትወድቕ ብመሰረቱ ጠጠው ከብልዎ ከሕዊዎ ዝኽእሉ ዝነበሩ እንትኾኑ ንሳቶም እዮም ፀገም ግን ብፍላይ ኣብ መንጎ ስዑድያን ዝተቀደም ኣብ መንጎ ስዑድያን ኢራንን ዝነበረ ምትፍናን ኣብ ዝተፈላለየ ሃገራት ዝተፈላለየ ነገር ይግበር ነይሩ ሕጂ ድማ እቲ ኢራን ምስ ስዑድያ ምስ ፈትሐት ምስ ትሽግራ ምስ ርግእ ምስ በለ ውድድር ኣብ መንጎ ስዑድያን ኣብ መንጎ ኢማራትን ዝግበር ዘሎ ዝገደደ ፀገም ኮይኑ ኣሎ ንሱ ድማ ኣብ ጉዳይ ሱዳን ይረአ ኣሎ ሕጂ ድማ ኣብ የመን ተጀሚሩ መጀመርያ እቲ ኩነታት ብሓደ ጀሚሮም ኣብቲ ኩነታት ተፈላለዮም ንበይኑ መርገፂ ሒዞም ቀፂሉ ኣብ ሱዳን ብጋህዲ ንሪኦ ኣለና ንዝተፈላለዩ ወገናት ይድግፉ ኣለዉ ቀፂልና እውን ሕጂ ኣብ ኤርትራ እውን ስግኣት ኣለና ማለት እዩ ስለዚ ኣብዚ ኩነታት እዚ ብዙሕ ክግበር ይኽእል ነይሩ ግን ብዙሕ ከም ዝገብሩ ዘለዉ ንኢንቨስትመንት ዝምልከት ግን ክሳብ $1 ቢልዮን ኣብ ውሽጢ 10 ዓመት ክኸውን ዝኽእል ባጀት ኣውፅያ ከም ዘላ ወይ ኢንቨስት ክትገብር መደብ ከም ዘለዋ እያ ትነግር ዘላ $1 ቢልዮን Africa is nothing but ከም ሃገር ከም ስዑድያ ክትሪኦ ከለካ it's a lot of money ካብ ተራ ሃገር ክንዲዚ ናብ ኣፍሪካ ክመፅእ መን ክረኽቦ ነትኽእሉ ኢንቨስትመንት that's another question. Look forward to injecting new Saudi investments in different sectors with an amount that exceeds $25 billion, financing and securing $10 billion for exports, as well as providing $5 billion as additional development funding for Africa till 2030. The kingdom will also increase the number of its embassies to more than 40. The kingdom of Saudi will also increase the number of its in different sectors with an amount that exceeds $25 billion, financing and securing $10 billion for exports, as well as providing $5 billion as additional development funding for Africa till 2030. The kingdom will also increase the number of its embassies to more than 40. So $1 ቢልዮን ይኮነስ ብዙሕ ገንዘብ ኢንቨስት ክገብር መደብ ከም ዘለዎ ኣብ ዝተፈላለዩ ፅላታት ናይቲ ኢኮኖሚ ከምኡ እውን ኣብ ነቲ ቁጠባ ናይ ኣፍሪካ ኣብ ምብርባር ዝከኣሎ ክዋሳዕ ከም ዘልን ዲፕሎማስያዊ ፅልዋናቶም ኣምባሳደራቶም ከብዝሕዎ ምዃኖምን ሞር ኢንቮልቭመንት ክገብሩ ከም ዘልዩ ዘለውን እዚ ድማ ምስቲ ብተደጋጋሚ ንሪኦ ዘለና ሃገራት ዓረብ ብቐሊሉ ዘይኮነ ሞር ዲፕሎማቲክ ኢኮኖሚክ ካልእ ጭዋዳ ክህልወን እየን ዝፍትና ዘለዋ ስዑድ ዓረብ ድማ ሓንቲ ካብተን ambitious ወይ ካ ብርትዕ ዝበለ ባህግናይ ዓቕምን ዕብለላን ከተርኢ ትፍትን ዘላ ሃገር እያ ስለዚ ብመንፅሩ እቲ ዝብሎ ዘሎ ድማ it makes sense. The Kingdom of Saudi Arabia was one of the first countries to provide its support for the African Union to have a permanent membership in the G20 out of its belief in the role of the African countries. The Kingdom was keen on supporting innovative solutions to treat the debts of the African countries through its G20 presidency in 2020. The Kingdom worked on launching the Debt Service Suspension Initiative for the law. ከምኡ ድማ እቲ ንጉስ ብተደጋጋሚ ኣብቲ ንሳቶም ናይ G20 ሃገራት ቼር ኣብ ዝነበሩሉ ንኣፍሪካ ብዙሕ ደገፍ ከም ዝገበሩን ድምፂ ናይ ኣፍሪካ ንቅድሚት ንክመፅእ ብዙሕ ከም ዝፀዓሩን ዝገልፅ ዘሎ ብተደጋጋሚ እውን እዚ ድማ ኣብቲ ናይ ሕማማት ምምካድ ድዩ ከምኡ እውን ኣብ ኣፍሪካ ዝተፈላለዩ ፕሮጀክትስ ንኣፍሪካ ዝምልከት ንቅድሚት ንክመፅእ ንኣብነት ንበዓል ኢትዮጵያ ዝምልከት እዩ ዝኻ እተን ብዕዳ ኣዝየን ዝሳቀያ ዝነበራ ናይ ዕዳ ሪሊፍ ንኽረኽባ ወይ ከዓ ሓገዝ ናይ ዕዳ ነቲ ዕዳአን ንምኽፋል ወይ ከዓ ነቲ ናይ ዕዳ ኮንዲሽንስ ንኽቕየረለን ብዙሕ ፃዕሪ ከም ዝገበረትን ከም ውፅኢቱ ድማ ገለገለ ሃገራት ሓገዝ ከም ዝረኸባን እዩ ዝገልፅ countries during the pandemic and the common framework for the debt treatment and its restructuring in a number of African countries. The kingdom supports sustainable development as providing food to more than 750 million in Africa. We aim to host Expo 2030 in Africa and showcase So ብሓፈሻ ከም ንሪኦ ዘለና እቲ ኩነታት ስዑድያ ambitiously ወይ ከዓ ብፅቡቅ ተበግሶ ምስ ኣፍሪካ ክሰርሕ ስትራቴጂካዊ ዝምድና ምስ ኣፍሪካ ክትገብር እያ እቲ መደብ ዘሎ ስለዚ እቲ ኩነታት እቲ ድማ ልክዕ ድሕሪ እዚ ዋዕላ እዚ ድማ ኣልግባ ኣቢላ ድሕሪኡ ናይ እስላማውያን ሃገራት ዋዕላ ዓብ ዋዕላ ገይራ ኣላ ንሱ ድማ ኩለን ሃገራት እስላም ናይ ኤስያ ይኹና ናይ ኣፍሪካ ይኹና ናይ ካልእ ዓለም ኣብኡ ተረኺበን ብዛዕባ ጉዳይ ናይ ጋዛ ክዘራረባ ምዃነን እዩ ዝነገር ዘሎ ስለዚ it's very very important እቲ ኩነታት እናራኣና ከይድና ንእሽተይ እንታይ እስከ ናይ ኣቢ ድማ ንእሽተይ ክንሰምዕ ክሳብ እሱ ዝበፅሕ ኣነ እናገለፅኩልኩም ክፀንየ ናይ ፕሬዚደንት ሃገር ኤርትራ ናይ ኢሳያስ አፈወርቂ ኣይረኸብኳን ኣለኹ ክሳብ ሕጂ ምስ ረኸብኳ ከብለልኩም እየ Your Royal Highness Prince Mohammed bin Salman bin Abdulaziz, Crown Prince, Prime Minister, and Chairman of the Council of Economic and Development Affairs. Excellencies, heads of states and governments, ladies and gentlemen, I wish to express my profound appreciation to His Royal Highness Prince Mohammed bin Salman bin Abdulaziz.
offering an opportunity for all of us to reflect on our potential in a vibrant past in which Africa provided sanctuary and hospitality to the followers of Prophet Muhammad alayhi salatu wasalam. Ethiopia, between the African continent and the Arabian Peninsula, archaeological evidence suggests the South Arabian ሓንቲ እንታይ ክነግረኩም ይደሊ ኣብዚ ጉዳይ ናይ ኣቢ ተመሳሳሊ ዘረባ እዩ ኣብ ብሪክስ ዝዛረቦ ኣብ ራሽያ ዝተዛረቦ ኣብዚ ስዑድያ ዝዛረበ ዘሎ ኣብ ቻይና ከይዱ ተዛረበ it's the same thing ሓደ ዓይነት ዘረባ እዩ ዝዛረብ ኩሉ ግዜ ድማ ኣታክልቲ ተቀዩ ዘርኡ ከም ዘለው ከምዚ ይገብሩ ከም ዘለው ከምዚ ይገብሩ ከም ዘለው እቲ ዕላማ ድማ እንታይ እዩ he needs investment he needs money ገንዘብ ከም ዝደሊ ብርግጽ ገንዘብ ከም ዝደሊ ይፍሉጥ ኣብዚ እዋን እዚ ኢትዮጵያ ኣብ ኣዝዩ ጽኑዕ ዝኾነ ናይ ፋይናንሻል ወጥሪ እያ ዘላ ኣብዚ ቀረባ መዓልታቱን ሪፖርት ገይረልኩም ነይረ ሓደ ካብቶም ክሬዲት ሬቲንግ ኤጀንሲ ዓበይቲ ክሬዲት ሬቲንግ ኤጀንሲስ ነቲ ናታ ቦንድ ናይ ኢትዮጵያ ካብ 3 ሲ ዝነበረ ናብ 2 ሲ ከም ዘውረዶ ኦልሬዲ ካብ ቢቢ ዝበሃል ሬቲንግ ንታሕቲ ዘሎ ቦንድስ ጃንኪ ዝበሃል ሲ ነይሩ ካብ ትሪፕል ሲ ዝነበረ ሕጂ ድማ ኣዝዩ ንታሕቲ ወሪዱ ስለዚ እቲ ሃገር ሃይ ሪስክ ኦፍ ዲፎልት ወይ ከዓ ብዙሕ ሪስክ ናይ ዕዳኣ ናይ ምኽፋል ዓቕሚ ክህልዋ ከም ዘይክእል ዝገልጽ ሓበሬታ ብዙሕ እዩ ዘሎ ካብ መዓልቲ ናብ መዓልቲ ድማ እናኸፈ እዩ ዝኸይድ ዘሎ እቲ ኩነታት ስለዚ ናይ ኣቢ ዕላማ ከመይ ገይሩ ገንዘብ ይረክብ እዩ it's very clear ከመይ ገይሩ ገንዘብ ረክብ ካብታ ዘላታ ዓዘቕቲ የውፃነታ ሃገር of course ገንዘብ ክሕግዝዎ ኢንቨስት ክገብሩሉ ከም ዝኽእሉ ፀገም ኣይመሃለዎን እቲ ፀገም ግን እቲ ስትራቴጂ ንሱ ዝኽተሎ ዘሎ ንዑ ዝዕድም ስለ ዘይኮነ ንሽተይ እስከ ንስማዕዮ ዝስማዕ ብዙሕ ጥዑይ ዘረባ ስለ ዘይብሉ ግን ክንገድፎ ኢና agriculture through a national initiative we call bounty of the basket. We see synergy with Saudi Arabia's agricultural self-sufficiency aspirations and propose to deepen cooperation on food security and food sovereignty by challenging our respective potentials and strengths. Hence, allocating more resources, capital and investments in pursuit of transforming the agriculture sector in Africa, encouraging Saudi enterprises to participate in agriculture investments and cooperation in agro-processing and agri-businesses programs will be mutually beneficial. Another area ብቐጥታ ናብ ሕርሻ ኢትዮጵያ ብዙሕ ዝሕረስ ልሙዕ መሬት ስለ ዘለዋ ኣብ ሕርሻ ኣተኲራ ክንሰርሕ እሞ ስዑዳዊ ኢንቨስት ክትገብር ምክንያቱ ብዙሕ ንሕርሻ ዘይከውን መሬት ስለ ዘለዋ ስዑድ ዓረብ መግብኻ ስለ ዘድልዮም ጆይንት ቬንቸር ገይሮም ንሳቶም ኢንቨስት ክገብሩ ምክንያቱ ኣክቹሊ ብዙሕ ከም ዝዝረብ ኣብ ካልእ ግዜ ከም ሰማንየ ብዙሕ ልሙዕ ናይ ሕርሻ ቦታ ኢማራት ሒዞሞ ከም ዘለው እዩ ዝነግር ዘሎ ሕጂ ሓንቲ ናይ ኣቢ ነገር ምናልባት ናተይ ትንተና ክመስለኩም ይኽእል እዩ ምናልባት ኣብ መወዳእታ ነብሕማቕ ከተጥፍኦ ትኽእል ኩነታት እንተላውን ንሳያ ዝብላን እንታይ እዩ ምስ ክልተ ተወዳደርቲ ሓይልታት ንክልተ ተወዳደርቲ ሓይልታት ብሓደ ክጥቀመሎም እዩ ዝፍትን ዘሎ ስለምንታይ ግን ከም ግብር እንታይ ማለት እየ መጀመርያ እዚያ ክገልፀልኩም ንኣሜሪካ ክልምን ፀኒሑ ቀጥታ ንቻይና ይልምን ኣሎ መቐጥታ ድማ ንራሽያ ይልምን ሰለስቲኦም ሃገራት ተፃረርቲ ሓይልታት እዮም ካብ ሰለስቲኦም ረድኤት ክወስድ እዩ ዝፍትን ዘሎ ካልእ ምስ ኢማራት ብዙሕ እንታይ ሽምና ገበረ ሕጂ ድማ ካብ ስዑድያን ኢራን ኢማራትን ድማ ብርቱዕ ውድድር ዘለወን እየን ኣብ ኢኮኖሚ ኣብ ፅልዋ ብዙሕ ውድድር እዩ ዘለወን ስለዚ ንክልቲኦም ክጥቀመሎም ካይፍትና ኣሎ ሕጂ ንሪኦ ኣለና ከምኡ ንተርኪ ሜጀር ኮምፔቲተርስ ንኩሎም ንክጥቀም at the same time ምስ እስራኤል so the guy I don't know ምናልባት ናይ ንእስነት ዲኻ ክትብሎ ትኽእል ምናልባት ዘይብስለት ዲኻ ክትብሎ ትኽእል ሓንቲ ኣብዚ ተደጋጋሚ ብሓን ካልእ ሓደ ፖለቲከኛ ናይ ኢትዮጵያ ክዛረበ እዩ እቲ ዝኸዶ ዘሎ መንገዲ ንዓይ ከም ዝመስለኒ ከም ጆርጆ ክሪኦ ከለኹ ስለምንታይ ከም ገብር ኣሎ ብርቱዕ ፃቕጢ ስለ ዘሎ he needs money ብዙሕ ገንዘብ የድልዮ ኣሎ ነታ ሃገር ዓበይቲ ነገራት ክገብር ይደሊ ኣሎ ግን እቲ ፀገም ናቱ እቲ ምሕደራ ቅርጡብ ስለ ዘይኮነ ብትክክል ስትራቴጂ ናቱ ኣብ ሎንግ ተርም ክብፃሕ ዝኽእል ዘይኮነስ ኣብ ሓፂር ፍሉይ ነገር ክገብር እዩ ዝፍትን ዘሎ ካልእ ድማ እቲ ዝዓበየ ፀገም ናቱ ኣብ ትግራይ ጥራይ ወሪዱ ዘሎ ጥፍኣት ናይ እቲ ኣብኡ ዘጋጠመ ዕንወት ክሳብ 20 ቢልዮን ክትመን ይኽእል እዮም ዝብልዎ ዘለዎ ስለዚ ኩሉ ጌና እታ ኢትዮጵያ ዝነበረታ ደረጃ ንክመልሳ ከማን ኣይክኽእልኒ እዚ ምሽ ንቅድሚት ክወስዳ እታ በፂሓቶ ዝነበረ ደረጃ ሜይንቴን ክገብሮ ዓቕሚ የብሉን ምክንያቱ so much of distraction ስለ ገይሩ ዘሎ ሕጂ ድማ ኣብ ኣምሓራ ብርቱዕ ዝኾነ ዲስትራክቲቭ ዝኾነ ውግእ ይካየድ ኣሎ ኣብ ኦሮሞ the same ከምኡ ዓይነት ዲስትራክቲቭ ውግእን ዕግርግርን ይካየድ ኣሎ ኣብ ካልእ ቦታታት እውን ቀጥታ ዘይጥቀሱ ኣብ ብዙሕ ንኣሽቱ ቦታታት እውን ውግኣትን ዕግርግርን ከም ዘሎ እዩ ዝንገር ዘሎ the same guy እዚ ኩሉ ከያኽሎ ድማ ሕጂ እውን ናብ ዝዓበየ ውግእ ምስ ኤርትራ ኣብ ፈኸራ ይርከብ ማለት እዩ ንሳ ፅንሒልና ክንሪኣ ኢና
maybe I'll give him 2 minutes and then we will proceed. Of commonality on which to build upon it in the Middle East Green Initiative regional effort led by Saudi Arabia and Ethiopia's Green Legacy Initiative that is going regional through green diplomacy efforts. Since 2019, Ethiopia has been taking practical measures in contributing to climate change. All right, that's enough, man. It's the same story. هجي اسكي قال كابتي بزعبو زبلوا نشتي ما كنسمع أكال قدايتنا غير سجرنا خلنا. لو قداي دمو ستفتنو يهندنا أجر له على ونت بزيد رجع ياسدفر من بستي هونبت هونيتاوستنو متجنيو. ኢትዮጵያ ከጎረቤት ሀገራት ጋር አንዱ መንግስት ሲኖር ሰላም መመስረት ነው አሁን ያለችበትን ሁኔታ መፈተሽ ይችላል ያለው አገዛዙ በዙሪያው ካሉት ሀገራት ጋር ተናክሷል በመጀመሪያ ስልጣን ዘመኑ ለምሳሌ አብይ ስለ ፍቅር ስለ ሰላም ስለ ወንድማማችነት የሚያወጣቸው ቃላቶች በሙሉ አሁን በሌሎች ሀገሮች ውስጥ ከውስጣቸው መርዝ የያዙ ከላይ ማሪያ የሸፈኑ ንግግሮች እንደነበሩ ተደርጎ ነው የሚታየው ይሄንን ነገር ወስደ ኤርትራ ብትጠይቅ ተመሳሳይ ነው ሱዳን ሰሜን ሱዳን ብትጠይቅ ደቡብ ሱዳን ብትሄድ ይሄ ነው ጅቡቲና ኬንያን ብትጠይቃቸው ሶማሌን ብትጠይቃቸው በዙሪያ እንሳይ ብላሎ አቶ አድረካቸው ጽጌ ዝባሃል ዩዚ ፖለቲከኛ ናይ አሜሪካዩ እንታይ ዝብል ዘሎ እቲ አቢ ሓደ አዝዩ መታለሊ ሰብ ምዃኑ ካብ መዓልትና መዓልቲ ንዓለም እናነፅራ ይመፅእ ኣሎ ሓደ ካብቲ መታለሊ ምዃኑ ድማ ኣብዚ እዋን እዚ እቲ ቀደም بفقري بسلام بسنيد بحونات مس قربيتنا مس حواتنا مس حوات حزب جيبوتي مس حوز بصومال مس حوز بكينيا مس حوز بسودان مس حاون فقورن حزب ኤርትራ ዝብሎ ዝነበረ ኩሉ ሓሶት ምዃኑ ለነፍሱ ወከፍ ዲፕሎማት እናበርሃሉን እና ነጽረሉን ይኸይዳሎ ይብላሎ እዚያ ድማ ጽነ ኢላነ ዝያዳ ከነጽረልኩም ምክንያቱ እቲ ኩነታት በአፉ ዝብሎ ዘሎ ዘይኮነ እቲ ሪያሊቲ ንሱ ዝኽተሎ ዘሎ መንገዲ يريو وصل زلوا لعلخول دما نيرترا انتاي كجبرا خمسخيل نهزب يرترا انتاي كجبرا خمسخيل وي جوبت انتاي كجبرام خمسخيل وي الصومال انتاي كجبرام خمسخيل وي السودان انتاي كجبرام خمسخيل كابي كجمتو يقولوا مسلكم اوشت نهزب انتاي جبرا لريوم كابو كجمتو يقولوا نتوم نسو زم حضرهم زلوا هزب انتاي جبرام الله بزوانزي كل تزلوا sophisticated اصوارناتو قبل اليوم يفسسلو تمالا بتግራይ ነይሩ ሕጂ ድማ በአምሓራ ቀጽሉ ድማ ናባይ we don't know ስለዚህ እዚ ሰብ እዚ ክሳብ ክንደይ ጨካን ምዃኑ ሓደገኛ ምዃኑ ሓሳውን መታለል ምዃኑ እናበርሃሎም ይኸይዳሎ ይዝብል ዘሎ ፕሊዝ ላይ ግበሩ ሰፖርት ግበሩ let's continue ያሉት በሙሉ ይሄ ጥርና ወንድማማችነትን ለጊዜያዊ ለሆኑ ጥቅሞች በመሳሪያነት የተቀላቀለ የማይታመን ጦረኛ ጨብጣሪ ጠብጫሪ ካዲ ነው የሚል አመለካከት ነው ያላቸው በዚህ ደረጃም አንድ ሀገር በዙሪያዋ በሁሉም ጎረቤቶቿ በዚህ መንገድ የምትታይበትን ሁኔታ የፈጠረ መንግስታዊ ፖለቲካዊ ስርዓት የሚሰምጥ ነው እና ኢትዮጵያ ተቀባይነቷ በዓለም ደረጃ በዜሮ የወረደበት ባለው በጎረቤቶቻችን ደረጃ ዓለም አቀፍ ደግሞ ሌላው ስራ ነው የመንግስት ስራ በምዕራባውያንም ብትላቸው ምስራቁን ብትለው ምስራቅ ብትለው የቻይና ራሽያን ጨምረ ምናምን አይነቶችን ጨምረ ብታነሳ አንዳቸውም የሰውዬ ጋራ ቢዝነስ ማድረግ ስራ መስራት ይቻላል የሚል እምነት የሌለበት ሁኔታ ውስጥ ነው እና አገሪቷንም እዛው ሁኔታ ውስጥ ነው የጨመረው እንግዲህ የቀረው ጓደኛው የዩናይትድ አረብ እምባር እንታይ ብላሎ አቢ ዝኽተሎ ዘሎ መንገዲ ኣዝዩ መታለሊ ስለ ዝኾነ ምሱ ኣሚንካ ክስራሕ ከም ዘይክል እዚ ድማ ሃገር ኢትዮጵያ ዲፕሎማቲካሊ ዘይተኣማምን መርሕነት ከም ዘለዋ ብሰንኩ ድማ ንግዚኡ ናይ ሓፂር ረብሑ ንኽገብር እምበር ንነዊሕ ዝጠመተ ዕላማ ዘይብሉ መራሒ ከም ምዃኑ መጠን ነታ ሃገር ክብራ እናጉደላን ብዓለም ደረጃ ይኹን ብዞባ ደረጃ ብምብራቅ ይኹን ብምዕራብ ሰብ እዚ ዝእመን ሰብ ስለ ዘይኮነ ምዚ ኣብ ስራሕ ክሰርሕ ኣይትኽእልኒ ኢሎም ንኽዛዝሙ ዝኽእልሉ ኩነታት እዩ ዝረአ ዘሎ ይብላሎ ንእሽተይ ንስማዓዮ ክንከይድና ናብቲ ትንተናና ተሳብሮት እንደቆየ አላቅም ግን እኔ እስከሚገባኝ ድረስ ስርዓቱ የሚሞት ስርዓት ነው ይሄ ስርዓት በዋነኛነት የሚገለጸው በራሱ በአብይ ነው አብይ ግርማ ሞገሱ እንደተገፈፈ ነው ይሄ ዕውቀት ያለው ሰው የሚመስለው ነገር ሁሉ በዕውቀት ሳይሆን በኩረጃ የተሞላ ለመሆኑ ዕውቀቱ ከዩቲዩብ ከጉግል ከሌሎች ማህበራዊ ሚዲያዎች የተቃረቡ ቅራቅንቦች እንደሆነ ዓለም እያየው ነው ምንም የቀረው ነገር የለም እንታይ ብላሎ አቢ ብኩሉ መዳይ እንታይ ዓይነት ሰብ ምዃኑ እናተጋህደይ ዝኸይድ ዘሎ ሓደ ብሓደ ኩሎም ቶም መሻርክቲ ዝነበሩ ኩሎም ከሲርዎም እቲ እንኮ ተሪፍዎ ዘሎ ናይ ኢማራት እዩ ንሱ እውን
حدا سلمنتاي تريفو لا ينفلتن كالاي دما نخندي كقصل خلونا ينفلتنا سلازي حدا بحدا ناي قربا زمدنا كم زي بلون كلهم دما زقدفو زلو مراحم مخانو يزرا زلو يبللو ابزي زياده حجي قدس صنيلكم سمعوا ابتناتنا خيسغركو خلو سو ابي اثيوبيا مرحنا اثيوبيا اب رياض ابز صنحلو قلطيفو انتي خغبر جميرو سئلتات كزرغح جميرو and مس من تراخيبو مجمريا مس جبتن مس سومالن تراخيبو مس حواتنا حزبي سومالن جبتن تراخيبنا تزارت نخلت هنا زربح كنتات تزراريبنان تزاتينان بمبال مجلص وصي مالتي تقلاطيفو صنيحو دما مس رواندا مس بريزيدنت ناي رواندا تسايلو مس نغوس ناي سعوديا تسايلو مس كالو دما تسايلو قلطف يلو نزا حبريتاتات زي كزرغح ترايو guess what ما اسري ناي رزا كنتات زيات ذكردو ኤርትራ ምስ ኢትዮጵያ ጽቡቕ የላን ኣብ ትበሃለሉ ዝነበረት ቅድሚ ክንደይ ኣዋርሕ ወርሒ 3 ናይ 2023 ይመስለኒ ኣብ ካይሮ ብጉዳይ ናይ ሱዳን ምስ ተራኸቡ ንፕረዚደንት ሃገር ኤርትራ ኢሳያስ አፈወርቂ ረኺቡ ምስ ኮፍ ኢሉ ሰላም ተባሂሉ ቀልጢፉ ኣብ ትዊተር ዘርጊሕዎ እዚ ሓበሬታ እዚ ድማ ሽዑ እቲ ኩነታት ናይ ኣምሓራ ክጅምር ዝያዳ ዝራእስነሉ ዝነበረ ግዜ ስለ ዝኾነ እንታይ ንምግባር እዩ ኤርትራ ኣብ ጎነ እያ ዘላ ብምባል ነቲ ኩነታት እቲ ክጥቀመሉ ፈቲኑ እዩ ኣይፈተነን ኣይኮነን ሰብዚ ቀሊል ሰብ ከም ዘይኮነ ከተስተውዕሉ ክትክእሉ ኣለኩም ሶ ኤግዛክትሊ ከም ኣድማ ማስጌር ኣብ ብሪክስ ድማ ብትክክል ረኺቡ ምስ ኢሳያስ ኮፍ ኢሉ ተሳኢሉ ነቲ ስእሊ ቀልጢፉ ሼር ገይርዎ ማለት እዩ ኣብ ካብ ካይሮ ክምለስ ከሎ እንታይ ኢሉ ፕሬዚደንት ሃገር ኤርትራ ንኣዲስ ኣበባ ክመፀሉ ዝኽእል መንገዲ ክግበር ምዃኑ ኣብ ዝቐረባ ክዝረብ ምዃኑ ተዛሪቡ እንታይ ማለት እዩ ናይ ቁልጡፍ ነቲ ህዝቢ ከመይ ገይረ ነዚ ካብ ዘሎ ኩነታት ኣቴንሽን ረክብ መርሕነት ከም ዘለኹ ብካልኦት ከም ዝፍቶ ካልኦት ከም ዘኽብሩኒ ተሃገር ፅቡቕ ክትኸይድ ከም ዘላ ንከሪ ዝፍትኖ ዘሎ እዩ እዚ ሕጂ ዝገበሮ ምስ ሶማል ምስ ጅቡትን ምስ ሶማልን እውን ብትክክል እቲ ዝበሃል ዝቐነየ እንታይ ንምግባር ዝገበረ እዩ ኣነ ናተይ ግምት እየ ዝብለኩም this is what I think I don't know anything from them ምስ ናይ ኤርትራ ፕሬዚደንት እውን ክራኸብ ሓቲቱ ከም ዝነበረ ኮይኑ ይስምዓኒ ምክንያቱ I think ነቲ ዘለዎ ምስ ኤርትራ ዘለዎ ምትፍናን ንውግእ ክጅምር ያ ጅምርን ካላርስን ድዩ እቲ ምስ ኤርትራ ዘለዎ ምትፍናን ንዓቢ ብቐጥታ ይዝሃስዮ ዘሎ ኣብቲ ናቱ ናይ ገንዘብ ንኽረክብ ዝፍትኖ ዘሎ ዲፕሎማሲካሊ ነቲ ሃገር ክዕርያ ዝፍትን ዘሎ ኢንቨስተርስ ንኽእቱ ዝፍትን ዘሎ ስለዚ እቲ በዓሉ ዘውፅኦ ሃተፍተፍ ነቲ ሃገር ዝያዳ ይሃስዮ ከም ዘሎ እንታይ ዝደሊ ዘሎ ኣብ መሲልኩም ኣብ ውሽጢ ዓዲ ብዛዕባ ቀይሕ ባሕሪ ክዛረቡ I'm telling you this ኣብ ውሽጢ ኢትዮጵያ ጉዳይ ናይ ኣጀንዳ ናይ ቀይሕ ባሕሪ መሊሱ ክዝረብ ይደሊ ኣሎ ስለምንታይ ነቲ ህዝቢ ካብቲ ናይ ካሉ ናይ ኦሮሞዶ ናይ ገለ ዝነበረ ሓደ ዓቢ ኣጀንዳ ኮይንዎ ክህልዎ ክኾነ ስለ ዝኽእል ኢሉ ስለ ዝሓስብ ናይ ኢንተርናሽናል ሚድያ ግን ብዛዕባ ክዛረብ ኣይደልዩን እዮም ምክንያቱ ኣብ ንውግእ ዳለሎ ማለት ዲዛስተር ይንዑ ኣለቂሕዎ ዘሎ ኩሉ ገንዘበይ ሃበን ንኽብሎ እዩ ኢንፋክት ካብ ቻይና ካብ ሓደ ባንኪ ናይ ቻይና ቢልዮናት ገንዘብ ክወሃቦም ዝግብኦም ናይ ቻይና ባንኪ ጠጠው ኣቢልዎ ክንደይ ዘረባን ክንደይ ዲስካሽንን ይግበር ነይሩ ስለዚ እቲ ሃገር ኣብ ሰለይ እናበለት ትኸደሉ ዘላ እቲ ናታ ሪዘርቭ ሌቨል ድማ እዚ ክብለኩም ከለኹ ኤርትራ እንታይ ገንዘብ ኣለዋ ያ ከዳ ከም ትብሉ ዘለኻ ገለ ትብሉ ኤርትራ ኢትዮጵያን ሓደ ይኮኑ ኤርትራ እቲ ዝለዓለ እገዳ ከለዋ እውን ሰርቫይቭ ክትገብር ትኽእል ሃገር እያ ኣነ ይኮንኩን ዝብለኩም ዘለኹ go back 20 years 10 ዓመት ተመሊስካ ራዮ እቲ ዝዓበየ እገዳታት እንከለዋ መኪታ ትኸይድ ዝነበረት ሃገር እያ so for Eritrea nothing changes እዚ ግን ኣይኮነን ዓመታት ከም ኤርትራ ንክቕፅል ኢትዮጵያ ማለት እዩ ንሓደ ወርሒ እውን ክትቅፅል ዘይትኽእል ሃገር እያ እዚኣ so fully ካብ ናይ ካልኦት ሓገዛት እትምርኮስ ሃገር እያ እዚኣ ስለዚ ብዙሕ ዓይነት ራኒንግ ብዙሕ ገንዘብ ዘድልያ ሃገር ስለ ዝኾነት ኣብ ድማ በይናይ መንገዲ ነቲ ስእሊ ናይቲ ሃገር ኣብ ኢንተርናሽናል ሚድያ ፅቡቕ ትኸይድ ከም ዘላ እቲ ናይ ትግራይ ጉዳይ ኣብ ፅቡቕ ደረጃ ከም ዘሎ እቲ ናይ ኣምሓራ ጉዳይ ወዲይዎ ከም ዘሎ ከምኡ ከም ስእሊ ዝፍትን ዘሎ ከምኡ ዓይነት ኢሜጅ ክዝርግሕ ምክንያቱ ስዑድ ዓረብሲ ብሓውት ትጥበስ ዘላ ሃገር እሞኻ ብሕጂ ናብ ውግእ ትብገስ ዘላ ሃገር ኢንቨስት ክገብረሉ ኢሉ ኣይመሓተተን ተርጂኹም ኣለኹም because that doesn't even make sense እንታይ ፅሉል እዩ ገንዘቡ ኣብ ውግእ ዝጅምር ዘሎ ውግእ ብውግእ ድማ ምስዲቕ ዝበለት ሃገር ክዋጋዕ ኣብ ውሽጢ ዓዱ ዝተኻየደ ሲቪል ዎር ጥራይ ከማን ቢልዮንስ ክሳራ ኣውሪዱ ዘሎ ሲ
مسكال هاجر كجبر زخل وجه انتاي كفتر كم زخل السود ما أوجت عدو كل تسلسل عينات وجه زلوا منجستي زمرح زلوا توساقي investment كل من يلكم تزخلوا حساب كندي بفتسم دحر زي بالمخانو I don't know انت عنا سبيل كخد قلت تخلى فلتني إذا سبز دي بزخون يكون واقع أبتها سلطان الزنا وحق زي كس أنا ترايز دل زلوا أتزعبي يقول لنا تدما صلاعتون فتوتون كل جزية سلزة عند دما فتوتون أو طابي تبيع كنا جزية كثير الله مجمري بسلطان أم حرايم دقيفهم منيرو يعني تقرما أم حرايم بقول نخين كفيل نيرو سلزي نعم حارة تمليسو انتهي قبر مع لومي نوروما مجمريا نعاتاتهم يكقاف جميرو هجي مساتهم يتقاقع علو نعم حارة مال مسوز نبرو كم زقبري إذا كله أبسلطان كما تزقبرو هو حات نعم تايجر ومريهم مالهم this person is حرق الناس سبيو بزع عنوات كورز غليو سلازي نير تراوق خجمر دي جمر كالعرستيو سعود عرب نتكون تاتي زخونه خي جبرت منغو كلتيوم قال زخونه نجر كيف فتنت ويزخونه نجر زي مسمعنا بعصو معصو تغير دي تجبرن اي فلتني بحفشاجن سعود عرب ابزوان زي الرساك ابكال كم زلو انا كم ردو يدوس دنتا يالو برسان دحركم لما ناي غازا غدا يالو نزو على ناي افريكا زنبره حنت معلت دحريو عبو على يصبيم نيرو سلازي مسكمو فول اتنشن هيبوم I don't think نخمو قبرو إيجاد زبحال تحبرت أفريقيا زبحالتهم مرحتنا أفريقيا نبحال رواندا نبحال كالوت حجرات اللوابزي نساتهم نزياتهم انتهي لهم غرفي لهم دو كشم قلوم فتينهم دو عقب كبلوم فتينهم دو زيا كاسيل نامز جزيان رياينا جن نعون تزيجيرهم they are just nothing اخب كابناي أهبايم بر مرحتكم زي كونو خقلت أونا كلني سلامنتاي الكونتيننت كاب حد عقرقرنا بكال عقرقر تمالي تمانتاي تمال دا لومي السودان ببرتو حولنا تقاصلت كلا امونغو كلت هاجرات حوخ جمر كم زغل نار عيو خلو زخونه زي قبرتو خينهم it's just shameful thing زحفرنا قريو هجينا بيرترخ ملسينا ازي تناي ابي جايم خون كلو give me one second نابير ترى تمليسنا مسنريت صنيهلو تسلخ ما تكميو let me put up تنا إيرترا بريزنت إيرترا مسمن تراخيبو نزبل إيرترا exactly تخد قبرت قبايا جيران سادما مسمرا حنا يدبوب السودان سيلفا كير تراخيبو كومدما ناي سمين سودان نايتي السودان زولوتي جنرال عبد البرهان زبهال مسودما تراخيبو مالتي نايتي سراويت ناي سودان مراحي مالتيو so زياتهم اب قداي ناي السودان عقمو خقبر كم زفتن زلو يزري which is absolutely good تمال إنه الصومال سراويتا سلطينو نيد الصومال كسدد كله انتاي مالتيو صومال بسنكز السعمر هنا إثيوبيا سراويت ناي عقب سلام زنبرو بملهم سراويتو سلدن سحابه تقبر شبراو حيل زبهال الشباب نسمت يونت هاجر ابز قدده عزقتك توايخل نيرو سلازي إيرترا دما بتعاقما سراويتا سلطينا نتي ناي صوماليا حزب سلطينا 10,000 زخون سراويت هيباتهم الله إذا دما نصطا ناي صومال عابس قمت نقدميتيو سلايو كنا منتاي تفتون تصلون من سيرترا إذا تكبار زي أبتزوبا أزجي صبغنت بيو حجي دما مسناي السودان دما يرغب الله قداي ناي السودان كفتح دما يسعر الله which is absolutely good قداي ناي السودان من الباتي حميتي سلدي ما تزغت بلا يدخلني خاقن مستي سيلفاكير حق الزغل نطب سدتني هادو ينتاي خقبر غل كم دما مستيوم هاقن ديست أبتزوبا زلو أبي أحمد جن مساتهم كرغبا يكلني سلامتاي ربحية بلون كاباتهم كرا نوع أريون إذا سبز إن السلام يكون خالد دبلوماسي فتشم تبقسو كم زي بلو انتايدا نتاناتو سلطان زيادة كم زدفينا نرزل لنا كالوتون مرحتنا أفريقيا كم بعلنا بعل مالي نكالوتون كم استراخبي أب تويتر منسترنا حبريتنا إيرترا أوريد ولو سلزي انتايو تنا إيرترا نايتوبيان إيرترا زجم زبالة سرارة خيدا لك أسيس زبالة من قد خيدا الله أنت عينت كتباوي شركة سعودية عرب جيرهم I don't know the moment I know أبتاز فلت كل أجزاء كم تعلقوا ميه سلزي إسكازيان حنسب قديفنا إيرتراويان دم تآمر تتبلونا نيركم قدم حجنا حججن إن برهك كم زخيزلون خنصر لكم نزيار رايو please like جبرو support جبرو مسريتكم زلو بلتي وبات برجعنا حمدو أب تقرأي تمسريتكم زلو بلتي وبات وقعي زعوتك لنا هو بتعمي
صبوا نجاريو برجعنا حمدو كم علامه كم استراتيجيو أكشن مسارات زجبرة حيلي إذا أكشن إذا خاء بايتا يدلي بايتات راح زيكونه عتقي سنكي يدلي عندنا كأوروبان كأمريكان موسى يدلي نا أكشن بلان نترنافس لزخونه أب أوروبا خوين كأمريكا خوين كتوصل أكشن ليميتالو بزح زغيدون يكون سلستقالات يفون أبتناي ناي أكشن بوتا قارو خامت ساعتي سلزي إرترا تجرايت راح يكونون أبزح حصر جزء أب دوات إرترا أوشت إرترا خمسرتيو زولة حسب سلزي حجي من البات تبي تبي زولة سقطي تبي تجراي زولة نايت ستاسقم مليو سلزي تقرفه بصتنا حدقة خيبص حمد انك اقداسي معناته مولى حلوه يخوها بالناس قبوه بيرسونال سكيورتي بمولى يخسر على انت عايز بزلت والله اتس كريزي طيب هاتولي سلازيتي تقرم قمات صبقيو سنتاي زبل زلو تكونتات اب ኢትዮጵያ ዘሎሲ ጸጥታናትና ኩ ሐሰናሎ ሴኩሪቲ ኩ ወሃበናሎ ማሐዳፊቱ ዳ ሐዳፊቶም አዲስ አበባ አበስመራ ኮፍ አቢሎም ኩርስን ኦፊስን ኩቡናሎ ወምዳደ ይትብል እንድሕር ክትቃለ ዘይኮንካ ተኸይደለኻ ማስ ኮንሰርት ዲኻ ክትገብር ተኸይድ ዘለኻ these people are ridiculous አነ ናቡ ቀሪብና ኢና ምባሎም ከም ጽብቕ የርየዮ ምክንያቱ ነቲን ዓመታት ዝጽርፍዎ ዝነበሩ ሰራዊት ናይ ኤርትራ ሕጂ ፊት ንፊት ክገጥመ ኢለንዲ ዝኸይ ዘሎ አምላኽ ሓግዝካ ኢለኳ ይምርኾን ናሕወ ንሰራዊት ናይ ኤርትራ ንክቐትል ግን እቲ ኩነታት ነዊሕ እዋን ዝፈከረሉ ስለ ዝኾነ ክንደይ ሰባት ኣለዎ ምስ ኣይፈልጥን እየ ሕጂ እንሆ ፈረስ ነው ሜዳ ሰራዊት ናይ ኤርትራ እንታይ ዓይነት ምዃኑ ቀሲልካ ክትሪኦ ኢኻ ኣቢ ክከላኸለሉ ከም ዘይክእል ኣብ ትግራይ ዘሎ ሓይሊ ክከላኸለሉ ከም ዘይክእል ግን ንጹር እዩ ስለዚ ናይ ብሓቂ እቲ ቃልስናቱ ክንደይ ግዜ ብሰላማዊ መንገዲ ቀሲልካ ህዝብኻ ሒዝካ ሓድነት ኣስሚርካዩ ለውጣ ብኤርትራ እንተደሊኻ ንዝብል ዘረባ አንጻሩ ኖ በኃይሊ እዩ ክኸውን ዝኽእል ናይ ኤርትራ ዘሎ መንግስትን ሰራዊትን በኃይሊ ኢና ክንፍንቅሎ እንድዩ ዝብል ነይሩ ኦኬ ሕጂ ክንሪአካ ኢና ኣቢ ፀጥታ ክበና ኣለዎ ዘስምዕዎ እዚ ቃልሲ ደይኮነሲ ዳርጋ ከምዚ ንኮንሰርት ዝኸይድ ዘሎ እዩ ዝመስል ኣክሽን ቦታ ጋሩ ከቐምጥ ሰዓቱ እዩ ስለዚ ኤርትራ ትግራይ ጥራሕ ዘይኮነ እውን ኣብ ዝሓፀረ ግዜ ኣብ ደባት ኤርትራ ኣብ ውሽጢ ኤርትራ ክምስረት እዩ ዘሎ ተሓሰብ ስለዚ ሕጂ ምናልባት እቲ ኢትዮጵያ ዘሎ ፀቕጢ እቲ ትግራይ ዘሎ ናይ ፀጥታ ፀገም መሊኡ ስለ ዘይተቐርፈ ብፆትና ሓደጋ ከይበፅሖም ምጥንቃቕ ኣገዳሲ እዩ ሓደጋ ከይበፅሖም ዳ ክትቃለሱ ዶ ይኮንኩም ትኸዱ ኣለኹም ሓደጋ ዶ ይኮነ ሞት ከማን ከጋጥም እዩ ንሳቶም ከዓ ዓዲግራት ዝገብሩካ ዘሎ ኣቢ ደንጊፁ ከይመስለካ ቀዳማይ ድፋዕ ገይሩ ንዓኻ ከጥፍእ ስለ ዝደለየ እዩ ነቲ መንሰይ ዳ ክትጠጥፍዎ ይኹም በር ንስኻትኩም ዳ ከምዘይ ጠፍእ ፍሉጥ እንድዩ ስለዚ ኣብቲ ቀዳማይ ድፋዕ ንዓኹም ጀሚሩ ሰራዊት ስለ ዘይብሉ ንሱ ቀዳማይ ንዓኻ ተኺሉ ኣብ ሓዊ ብሓዊ ከጥብሰካ እምበር ኣብ ኤርትራ ከይድካ ንሰራዊት ናይ ኤርትራ ስዒርካ ንኽትኣቱ እሞ ስልጣን ንኽትቅበል ከም ዘይኮነ ኮርዱ እንድዩ እዚ ምክንያቱ ሓደ ኣብ ኤርትራ ዲሞክራሲያዊ ለውጢ እንድሕር ኮንካ ከተምፅእ ዘለኻ ነቲ ህዝባዊ ዘሎ እሚንካ ኢኻ ተምፅኦ ብሓይሊ ኮንካ ከተምፅእ ዘለካ ነቲ ህዝቢ ከተእምኖ እንድሕር ኮንካ ድማ መጀመርያ ኣብ ደገ ዘሎ ህዝቢ ኢኻ ከተእምን ነይሩካ ኣብ ደገ ዘሎ ህዝቢ ተስዓሚታዊ ዘይቅበለካ ክነሱ ኣብ ውሽጢ ዘሎ ብሓይሊ ክቕበለኒ እዩ መባል ግን ነቲ ናይ ፀላኢ ሓይሊ ነቲ ናይ ፀላኢ استراتيجي نتنا يصلعي حلمي نمسساي سلا زخونه مس اب خوينكا تسليفكا نيرترا تتقعد كيت كلغا ابز دليو زلو نتي نتا هاجر ايرترا نتي لولاونت نا ايرترا تقليل وسيدو اطفيو غزات نا ايثيوبيا كغبرا سلاز دلي ابغون ايثيوبيا خوينكا تقالس موسانكا دما ناي بحق زحزنيو قدم حجي ايرترا واي كون كان زبلو خان تنيروم حجيغن اوفيشالي نصر كوينلو تمرغصي خا مالتي سو اي ثينك ذس از ناي بحقي مغلط يبلي ناتي غنيشن اسمعيو سلامتاي نسمع لنا انتي يغبرو خم زلو كنفلط سلا زلنا معناته مولا حلوا يخوها بالناس غبو بيرسونال سكيورتي بمولي يخسر على الناس غبو سلازيتي تقرم قمات صبقيو بزياده خا علم لخا كونكشن كله خلالو معناته تمنغست بوق حساب زي تقبلو لوجيستيك كابانايو سنك كابانايو زبلع سته كابانايو منبرون كابانايو سلازي
ናይ ኣክሽን ፕላን ስለ ዝኾነ ኣብ ኤርትራውን ክምስረት ይኽእል እዩ ምስተመስረተ ግን ዓለም ለኻዊ ምትእስሳር ክህልዎ ክኽእል ኣለዎ ርእሱ ስለ ዘይክእል ነፍሱ ስለ ዘይክእል ማለት እዩ ስለዚ እዚ ናይ ትግራይ ከዓ ቀልጢፉ ምስቲ ኣብ ዓለም ዝቀውም ዘሎ ሕጂ ብፍላይ ኣብ ኤውሮጳ ዝበዛሕተን ሃገራት ጉባኤ ኣትየን ነቲ ስትራቴጂ ክሊር ገይረን ንግሎባል ዝውክልዎን ኣካላት መዚዘን እየን ሓበሬታ ዘይብላ ሃገር ኣይትህሉ እንድሕሪ ሕጂ ማለት እዩ ስለዚ እዚ ኣብ ባይታ ዘሎ ከዓ ቀልጢፉ ትብኡ ዘሎ ፀጥታ እውን ከም ዝበልኩ ኣስጋእ ስለ ዝኾነ በዚ ኮይኑ በቲ ህዝቢ ኤርትራ ከምዚ ክንሰናበት ወይ ገለገለ ዘይኮነሲ እንታይ ከም ዘሎ ክንፈልጥ ክንክእል ኣለና ኣነ ከም ዝብል ዘለኹ ብንጹር ኣብ መንጎ ኣሕዋት ዘሎ ውግእ ስለ ዝደሊ ኮንኩን ግን ኣብዚ ኮንካ ንሲቪላዊ ህዝቢ ኣብ ዝኾነ ይኹንካ ዘይወዓለ ካብ ምስርታይ ቃልሲ ኣነ ብጎነፅ የደሊ ተኮይንካ ንኤርትራ ኣብ ግንባር ኬድካ ተዋጋዕዮ እንድሕር ብኸምኡ ኮይኑ ለውጢ ዝስማዓካ ኢለ ነይረ ሕጂ ክንዋጎ ኢና ኢሎም ተወሪዶም ድሓን ንሪኦም እንታይ ዓይነት ለውጢ የምፁ ንሪኦም ቅድሚኦም ግን ካልኦት ዝበልዎ ነይሩ እስከ ንስማዕዮም ኣብዚ ተጋሩ ክንብል ከለና ናይ ብሓቂ ክነግረካ ዝኽታማት ኢና ነርና ኩሉ ግዜ ጥቕሳ ዝረባና ዝኽትምና ነርና ሕጂ ተጋሩ ክንብል ከለና ሕጉሳት ተጋሩ ነርና ጌርካ ኣይትወስዶ ኣርቲፊሻል ትብለና ስለ ዘለኻ ግን ኦልሬዲ ንስኻ ሓሊፍካና ነርካ ማለት እዩ በፂሕካናስ ሓሊፍካናስ እቲ ኽውንነት ተረዲእካ ኢኻ ኣርቲፊሻል ተጋሩ ዝብል ሽም ክትህብ ተገዲድካ ማለት እዩ ዝኾነ ሰብ ከዓ ክነግረካ ሓደ እስራኤላዊ እንግሊዛዊ ክኸውን ኣይክእል ክኸውን ዘይኽእሎ መንገድታት ውሽጡ ዋላ ወረቐት ክሕዝ ይኽእል እኮ ከምዚ ንብሎ ዘለና ወረቐት ክትሕዝ ትኽእል ኢኻ ፓስፖርት ክትሕዝ ትኽእል ኢኻ ዝኾነ ነገር ክትሕዝ ትኽእል ኢኻ ግን ካብ ነብስኻን ካብ ደምካን ዘይፈሓቑ ናይ ገዛእ ርእስኻ መንነት ኣለካ ናይ ገዛእ ርእስኻ መበቆል ኣለካ ናይ ገዛእ ርእስኻ ኣመፃፅኣ ኣለካ ስለዚ ኣነ እንታይ ዝብል እቲ ኣርቲፊሻል ተጋሩ حلمي دهنتيو بلتكي معرقكي بعيني كريو طعمك اسمعني كويساي لمينيو عدى يا بجمية إلى نادريو عدى يا بجمية كل نجر تودي تتححز تحققف إرتراوي هجرين تبلكه كده في با نا إذن بانا يفنش أبان دابلو بجزاء هجر كاخي تحبن بجزاء تاريخ كاخي تماقوت بجزاء سراويت كاخي تقرع نحد حد كامت أممان كتوقدل بركيق صر حلوز صنحو اكي وديت مسقوم تقبير له استوعل من ينجزاء وغنو سراويت إيرتراي كبر زبل من ينجزاء هزبو ازدون قرو هزب زبل من ينجزاء الديتاتو جمديس كلا زبل من ينجزاء تاريخهم يلزقواني من ينجزاء هجرو بوق حد حد كتندد تقراي تسعر زبل من ينجزاء سراويتو بجينوسايد زخصص بزيكا قلت مالليت بزيكا حتلا مالليت بزيكا زقاق مالليت شربلوا سو كم ذات سموات سنعكم نزياس كسم حجخا بزح ندي زلو تقاروخا حدش أجندا خفيتو مالوس كزيا خاسمعوا دحن نقول نسمعوا بلنا تيري تخبكم لازم أنا مريتنا حرسنا تحالنا معرف تقرأ زم سوى مريت نص كله تلوت إنه الديموغرافي لوت أو الناس كله عم حرحروا زل خبابس الحرب الريفرندمس نبتقرأ زمس إيمس أنا بتقرأ كلام سئنا على عمن منقص ديننا خونا يخلف خاوس تفانا علي كملة خنول مملاسيو استناي بريزدنت جتاچو ردا كتاتلامو مستناي سلته مساسلني بايزو سلته مساسل مسناي ابي تزار بمولن አሁን ያخصم مستزارو بمولو غافله كلتا ጊዜ ሰሚዐ ባይዘው ማለት ሓደ ጊዜ ምሸት ኮይን ደቂሰ እንደና ሰማዕኩ ደቂሰ እንደገና ተመይሰ ኩሉ ሰሚዐ بمولو ና ግራ ብጣዕሚ በቃ ግራ ሲኑ عليውን ተንካ ከም ዝረብ ግን እስቲ ያስምዕዋሞ ምለስ መረበቱ ዝብለሰሉ ሁነታት ንፍጠር ክፈጥር ይጻረለን ፌደራል መንግስታይ አቋም አለው ዝብል ፌደራል መንግስቲና ኣብዚ ጉዳይ ዝንራዳዳ ብናቴ እምነት በትድርደን ቋንቋ ፌደራል መንግስቲ ዜጋታትና ክምለሰሎም ዝብል እምነት አለው ናይ ተፈናቀልቲ ናይ ተመዛበልቲ ምምላስ ማለት ናብ ዓዶም ናብ መረበቶም ሁሉስ ምግባር ማለት ናይ ህዝብታት ናይ ሰባት ናይ ሰብ ድሌት ምምላእ ማለት ናይ ኣማይ ትሽሓት ድሌት እሶም ብጥሜት ዝውድኡ ኩነታት መሬት من تقطعوا بزح يجلس أنا بزرزر قد أتينا
በዚ መዓልቲ እዚ ክንገብር ኢና ናብ ዝብል ነገር ንኣትወሉ ምክንያት የለን ስለዘይድልውን ካብዚ ወፃኢ ግን ካሊእ ቀዳምነት ንህቦ ኣጀንዳ የለን ዝብል ግን ምውሳድ ጽቡቅ እዩ ወይል እንግዲህ ዝመሬት እዚ መን ተቆጻጸሮ ናይ ፕሬዝደንት ጌታቸው ዘረባ በብዙሕ ኢንተርፕሬት ክግበር ይኽእል እዩ ኣነ ዝርዳእነ ዘሎ ተፈራቃላይ ይመለስ ዝመሬት እዚ መን ተቆጻጸሮ ብዙሕ ዘገድሰና ኣይኮነን እያ ሞ 55 ጣብያታት ትግራይ ኣብ ትሕቲ ሻዕብያ ኣሎ አይዲ ካርድ ይቅይር ኣሎ ኤርትራ ዜግነቶም ኤርትራ እዩ ሰንዓፈ ኸይዶም ዕዳጋ ገይሮም ይመፁ ኣለዉ ጌጋ ኣይኮነን እዚ ፈጦ እኮ ተደልዮም ምስ ኤርትራ በፂሕኩም ከም ትሌትኩም ኪዱ ኤርትራውያን ኢኹም ተባሂሎም በቲ ብዛላም በሳታት ኣሎ ኣለ ዕረክተይ ኣለዉ ቤተሰቦም ብምሉኦም ናይ ኤርትራ ታሲራ ተዋሂቦም ብምሉኦም بت ناي قدم بت ديماركيت غبرت له بناي سو እዚያ ጉዳይ እዚያ ሰሜኩም አዲኹም አላዲያ ሐቅሪ ሐሶት ምናልባት እሳቶም ዝብሎ ዝነበሩ ተቀደም ቅድምቲ ኩነታት ናይ ኤርትራ ቦታታት ዝነበራ ቦታታት ደኾን ይኸውን ይብል ዘሎ ወይስ ሐቅነት አለ ወዲ ይብላን አነ ስለዚህ ይፈልጥ ኖ ኮሜንት ይለየልሁ በሐፈሻ ግን ኤርትራ ንተጋሩ ዜግነት ሂባ ኤርትራውያን ትገብሮም አላ ንዝብል ዘሎ ዘረባ አይ ዶንት ኖ እንታይ መልስ ከም ዝበግን ተሐበሬታ ናብ ኩሉ ኤርትራው ክትበጽሕ ስለ ዘለዋ የሰሪሕያ ብዝያዳ ግን ናይ ኣብቲ ጂኦፖለቲካ ትግራይ ቤናይ መንገዲ ከኣቱ ይኽእሉ እንታይ ክገብሩ ይኽእሉ ንዝብል ሕቶ ግን ኣገዳሲ ክኸውን ኤርትራ ነዚ ኩነታት እዚ ብኸመይ ክሰግሮ እያ እንተኢልና ከመይ ኤርትራ ኮይና ጥራያ ክሰግሮ እዚ ድማ ኤርትራ ኣብዚ እዋን እዚ እቲ እንኮ ርጉእ መንግስቲ ወይ ከዓ ርጉእ ዝኾነ ኣካይዳ ዘሎ ሃገር ኮይና ላብቲ ዞባቲ ምክንያቱ እቲ ካልእ ኩሉ ዓጀውጀው ካብ ምባል ዓዲ ውዒሉ ብፍላይ እዚ ሃገር ኢትዮጵያ ትበሃል ቅድሚያ እውን ሱዳን ቅድሚ ዝተወሰነ ዓጀውጀው ክብሉ ንነዊሕ እዋን እዮም ቀቲሎም ነይሮም ኣብዚ እዋን እዚ ግን እቲ ዓጀውጀው ምባል ናብ ኢትዮጵያ እዩ ተደሪቱ ዘሎ እቲ ኩነታት ድማ ከምዚ ንሪኦ ዘለና ካብ መዓልቲ ናብ መዓልቲ ብዝቐልጠፈ እናማዕበለ ዝኸይድ ዘሎ እዩ ናይ ኤርትራ ናይ ኢትዮጵያን ኣብዚ እዋን እዚ ንጹር እናኾነ ይመፅእ ኣሎ እዚኣ ናይ መወዳእታ መደብ ድንታናተ እዚ ኩነታት እዚ ድማ ብኸመይ ክንሪኦ ንኽእል ምናልባት ታሕቶ ናበይ ገፁ ክምዕብል ካብዚ ብሕጂ ክረአ ብወገን ኤርትራ ዝኾነ ይኹን ሓበሬታ እውን የለን ብዛዕባ እዚ ኩነታት እዚ ድማ I think there is something መንግስቲ ኤርትራ ብዛዕባ መንግስቲ ኢትዮጵያ ፅቡቅ ዝፈልጦ ሓበሬታ ከም ዘሎ እዩ ዝርዳእና ኣነ ምክንያቱ ትማሊ ሓንቲ ነይራ ኣብ ትዊተር ዝወፀቲ ሓደ ሰብ እንታይ ኢሉ ፅሒፉ كم صحتي بني رقم بزح حبريتا سلز بس حنبر ناير ترى ملسس كل جزء رجو رأس متأممان زلو حبريتا calm and confident response بمبال مصحفة تناير ترى Minister of Information من البعض تسأنيها كم سألكم يعني أوكي كم زين رياض لنا أزياني راتا تويت أنت تبلا لا نشتي كوس خلكم من البعض تعبيا تبغى تريات لكم ኣብቲ ታሕቲ ትሪእዋ ኣለኹም እንታይ ትበላላ ኣፍሪካን ፐርስፔክቲቭስ ዝብል ሰብ እንታይ ኢሉ ፖስት ገይሩ as ever ኤርትራያ ኢሉ ሃሽታግ ገይሩ calm confident focused ኤርትራ ከም ወትሩ ኢሉ ህድኣት ዘለዋ ህድእ ዝበለት ርእሰ ምትእምማን ዘለዋ ከምኡ ድማ ኣብ ዕላማ ዘነፀረት ምስ በላ ኖርማሊ ከምዚ እቲ የማነ ገብረ መስቀል ክምልስ ኣይርዮን እየ እንታይ ኢሉ መሊሱ well said full and accurate audit description of Eritrea's renowned brand of composure and so እንታይ ብለና ኣሎ ብትክክል ናይ ኤርትራ መርገፂ ብፅቡቅ ጌርካ ገሊፅ ካይልዎ ኣሎ ሳድማ ርጉእ ምትእምማን ዘለዎ ንፁር ዕላማ ዘለዎ ኢሉ ብሰለስተ ቃላት ስለ ዝገለፃ ነቲ ኣብቲ ኩነታት መዓሲ እዚኣ ፖስት ኮይና እታ ፖስት ዝኾነት ኦክቶበር 16 ድሕርቲ ዓጀውጀው ናይ ኣቢ ኤርትራ ተሓፂር መልሲ ምስ ሃበት ናታ ግብረ መልሲ ዝነበረት እያ መስለኒ እዚኣ ስለዚ ኣብኣ ዝመለሰ ድማ ብትክክል ንፁር መልእኽቲ ናይ ኤርትራ ድማ ነዚ ይመስል ብምባል ድማ ስለዚ እንታይ ንርኢ ኣለና ኣብዚ እዋን እዚ ኤርትራ ዘዋፅኣን ዝኾናን ኩላ መንገዲ ፈሊጣ ስለ ዘላ ንፁር መንገድን ህዱእ መንገድን መሪፃ ኣላ ንሕና ድማ ኣብዚ የድሊ ዓጀውጀው ክናቱ ኣይንደልና ናተይ ከም ኩሉ ግዜ ሪማርክ ወይ ከዓ መተሓሳሰቢ ግን እቲ ህዝቢ ነቲ ዘለዎ ስራሕ ክሕይል ክኽእል ኣለዎ organized ክኾን ክኽእል ኣለዎ ከምቲ ዘለዎ ብዝለዓለ ደረጃ ኣብ ንውግእ መዳለዊ ይኩንኩን ዝገብር ዘለኹ እንታይ ደኣ ንልምዓት ነታ ሃገር ኣብዚ ለንቀነ ድማ ሓንቲ ፖስት ርኢ ኣለኹ just give me 1 second I will try to find it and ከሪአኩም ክፍትን የሳውን
ዝኾነ ሓንቲ ዝኾነ ነገር ሼር ገብር ነይረ ክገብር ሓስበ ፀኒሐ ረኸብኳን በቲ ኮይኑ በቲ ግን ኣብዚ ኩነታት እዚ ሓንቲ ክብለኩም ዝደሊ ኩሉ እቲ ሰብ ኣብቲ ነቲ ኩነታት ብፅቡቅ ክዕዘቦ ክኽእል ኣለዎ ልዕሊ ኩሉ ግን ነፍሲ ወከፍ ሰብ ኣብ ጉዳይና ዓዱ ነቲ ህዝቢ ዝጠቅም ኣብ ዝበሎ ክዋሳእ ክኽእል ኣለዎ ኣነ ድማ ብዓቕመይ ነቲ ዘሎ ኩነታት ናረኣኹ ክሕግዝ ዝኽእል እዩ ዝበልኩ ሓበሬታ ናባኹም ከቕርቦ ክፍትኒ ንስኻትኩም እውን ተጠቂምኩም ንኻልኦት ክጠቅም እንተኢልኩም ሼር ግበርዎ ሰፖርት ግበሩ ቻነል ላይክ ግበሩ ሓሳባትኩም ግለፁ ዝኾነ ዝጎደለ እንተሎ ማረምታ ተወሳኺ ሓበሬታ ዘድልዮ እንተሎ ነቲ ኮሜንትኩም ዘንብብ ሰብ ስለ ዘሎ ኣብ ኮሜንት ሴክሽን ግደፍ እናበልኩ ኣብ ትዊተር እውን ፈለው ግበሩኒ እናበልኩ ናይ ሎም ኣርስቲ ኣብዚ ክውድየ ኣብ ካል ኣርስቲ ኣብ ብዝሓሸ ወይ ብዝበለፀ ኣርስቲ ክሳብ ንራኸብ ናይ ሎሚ ኣብዚ ክገድፈኪ ኣብ ካልእ ክሳብ ንራኸብ ፀፅቡቕ እናበልኩ ቻው ኣብ ሂወትና ሱር በተኻው ለውጥ ክንገብር ንደሊ ዶ እምበኣር ንደሊ እንተኮይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፃ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርነት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግፅ ድማ ክጠቕመኩም ይኽእል ማሻላ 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 ወለድ ኤሪትሪያ ማሻላ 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 ወለድ ኤሪትሪያ ማሻላ